ሰላም ዝኸበርኩም ተዓዘብቲ፣ ኣብ ናይ ሎሚ መደብና ንቀባኢ ሚኪኤል ኣዶናይ ምሳና ኣሎ። ሕራይ ቀባኢ ሚኪኤል ኣዶናይ፣ ብስም ተኸታተልቲ ነመስግን። ኣብቲ ሞያኻ ኣተኪርና ኢና እዚ ቃለ መጠየቕ ነካይዶ ዘለና። ሕራይ ብኸመይ ኢኻ ጀሚርካዮ እዚ ቅብኣ? ክንደይ ዝኸውን ቅብኣታት ኣዳሊኻ ኣለኻ? ቅብኣታት ዘዳለኽዎ ቅብኣታት ብጣዕሚ ብዙሕ እዩ። ናይ ርሳሱ፣ ናይ ማይ ሕብሩ፣ ናይ ዘይቲ ሕብሩ፣ ናይ ኣክሪሊኩ፣ ናይ ዝተፈላለየ ብዝተፈላለየ ሚድየም ዝተሰርሐ ስነ ጥበባዊ ፍርያት ብጣዕሚ ብዙሕ እዩ። ብቁፅሪ ብኣሃዝ ግን ክንድዚ እዩ፣ ካብዚ ንካብዚ ይበፅሕ ክብል ብኣሃዝ ክዛረብ ምስቲ ብዙሑ ፅግም ይብለኒ እምበር ብጣዕሚ ብዙሕ እዩ። ግምታቱ የብልካን? ኣይከ ንሰብ ምግጋይ እሞ እንታይ ቁም ነገሩ ዮናስ? መታን ግምት ክነግር ክብልሲ ኣፀቢቑ ዝተጋነነ ወይ ኣፀቢቑ ንታሕቲ ገፁ ዘንቆልቆለ ኣሃዝ እንተነገርኩ ፅቡቕ ኣይተዳለኹሉን ከዓ። ለካሲ ብዙሕ ግዜ ጋዜጠኛታት ከምኡ ዝኣመሰለ ዓይኒ ኣንቁር ዘብል ሕቶ ስለ ዘይሓቱኻ ማለት ቀጥታ ዝኾነ ነገርስ ኣይተዳልየሉን ኣይፈልጥን። ወዲ ክንደይ ዓመት ከለኻ ጀሚርካዮ እዚ ቅብኣ? ካብ 6 7 ኣይሓልፍን እዩ። ሕራይ ዝጀመርካላ ዕድመ ካብ ነገርካና ሕጂ ወዲ ክንደይ ዓመት ኣለኻ? ገምጋም ክኸውን። ላ እንታይ ግዜ ዘምፃና ሓሳብ እንታይ ድዩ? ቃለ መጠየቕ ነካይድ ኣለና። ላ ዕድመ ላ መቐጥታ ምስቲ ኣልዒልናዮ ዘለና እቲ ዝዛረበካ ሰብሲ ፅር ኣቢልካ ድሕረ ባይታኻ ክትነግር ክበሃል ከሎ ሕጂ ኩሉ ሰብ ይፈልጥ ማለት ኣይኮነን። ንኣሽቱ ዘይፈልጡኻ ክትላለዮም ይሕግዝ። ስለዚ ሕጂ ነቲ ትፈልጦ ዘይኮንካ ትላለዮ ንዘይትፈልጦ ስነ ጥበብን ምስቲ ሞያን ቀጥታ ዝተኣሳሰር ሕቶታት ክምልስ ፍቓደኛ እየ። ዕድመ ምስዚ ኣልዒልናዮ ተልዕለለይ ዘለኻ ሓሳብ ምትእሳሩ ክሳዕ ዘይተረድኣኒ ግን ለካሲ ዊን ኣብ መንጎ ሓሳብቶም ቀጥታ ዕድመ እንታይ ኖ ኖ፣ እንታይ ምስለካ እቲ ዝሰማዓካ ዘሎ ሰብ ጆክ ዲና ንገብር ዘለና ኣይተረድኣንን። ኖ ኖ፣ እዚ ጆክ ኣይኮነን፣ ዕቱብ መደብ ኢና ንሰርሕ ዘለና ሚካኤል። ከም ሕቶ እኮ ቀርብ እዚ። እሞ ፍቓደኛ ኮንኩን ዕድመይ ክነግረካ ዊን ኣብ ሙሉእ ሓሳብ ኣብ ገለ ኣጋጣሚ ቢልካ ክንሰግሮ ንኽእል ኢና። ደሓን። ኣይነግርን እየ ዕድመ። ሕራይ ኣብ ሃገርና ቅብኣ ኣብ ከመይ ደረጃ ኣሎ ትብል? ናይ ቅብኣ ነዊሕ ሰሪሕካሉ ኢኻ። ኣብ ከመይ ደረጃ ይርከብ? ከም ገዲም። ሕራይ ፅቡቕ ሕቶ። ዋላ ተዳሊኻ ኣፅኒዕኻ ሪሰርች ጌርካ ማለት ነቲ ባዕላዊ ግምታትካ ኣውሕድ ኣቢልካ ናብቲ ልክዕ ዝቐረበ ትንታነ ክትህብ መፅናዕቲ ዘድልዮ እኳ እንተኾነ፣ ደረጅኡ ከምቲ ኩሉ ስፖርት ኣበየናይ ደረጃ በፂሑ ኣሎ፣ እቲ ካልእ ዓውደ ንጥፈታት ኣበይ በፂሑ ኣሎ ማለት ሲ ምስቲ ሓፈሻዊ ክስታይ ዝኸይድ እምበር በይኑ መሰስ ኢሉ ኣብ ላዕሊ ፀምበለል ዝብል ዘሎ ነገር ኣይመስለኒ። እሞ ምስቲ ኩሉ ካልእ ነካይዶ ዘለና ንጥፈታትን እሞ ኣብ ኩሉ ከዓ ከምቲ ዝተደጋጋሚ እዋን ብርእይቶታት ብሓሳባት እንሪኦ ከዓ ኣብ ትስፉው ዝኾነ ደረጅኡ እንተበልና ሲ ዝሓሸ መልሲ ይመስለኒ። ትስፉው ክትብል ከለካ ሕጂ ከመይ ማለት ተባባዕ ድዩ ጅምር ድዩ ዘሎ? ከመይ ጅምር ድዩ ዘሎ ማለት? ትስፉው ክትብል ከለካ ሕጂ ኣብ ትስፉው ክትብል ከለካ ዝያዳ መብርሂ ዝደልዩ ኮይኑ ስምዓኒ ተኸታተልቲ። ላላ ሕጂ ድዩ ዝጅምር ዘሎ ትብል ኣለኻ። ኤርትራ ሓዳሽ ሃገር እያ እምበር ጥንታዊ ስልጣኔ ዘለዎ ከመይ ዝበለ ከባቢ እኮ እዩ። እዚ ኣትስሕቶ ኢኻ ይብልን እየ። ሕጂ ናይ ከም ስነ ጥበባዊ መጠን። ናይ በዓቲ ቅብኣታት ከይተረፈ ዘለዋ ሃገር እኮ እያ። እሞ ከመይ ማለትካ እዩ እጀማምር ድዩ ዘሎ ክትብለኒ? እወ፣ እቲ ናይ ቅብኣ ኣብ ቅብኣ ኮይና ንዛረብ ዘለና። ቅብኣ እንዲ እሞ ናይ በዓቲ ቅብኣታት ንብሎ ዘለና እኮ ባዕሉ ካብ ርእሱ ጀሚርካ እውን ቅብኣ እኮ እዩ። ምናልባት ሕጂ እጀማምር ድዩ ዘሎ ኢልካኒ እሞ ኣነ ከምኡ ኣይበልኩን። ንዓይ ምስኮት ከይትገብረኒ። ኣነ ቀጀማምር ኣሎ ይበልኩኻን። ኦኬ። ሕራይ ቀባኢ ሚካኤል ኣዶናይ፣ ኣዚኻ ትፈትዋ ስራሕ ካብዘን ኩለን ዝሰራሕካየን ኣርእስታን ዘላቶ ቦታን ትዝክሮ ዶ? ወይ ብዛዕባ እንታይ ክትብለና ትኽእል? ሓቂ ዘረባ ቁሩብ ክብድ ኢለ እያ እንተ እዛ ሕቶ ከቢዳ ኣላ? ማለት ኦኬ። ላ ላ ላ፣ እቲ እሱ ዘይተረዳእኒ ክትደግመለይ ዲኻ ሓሲብካ? ክትደግመለይ ኢለ ኣይኮንኩን። እወ። ክትምልሳ ግን ክብድ ትብል ተረዲእኒ። ሕቶ እየ ዝበልኩ እሞ። እሞ ክንሓልፋ ወላ? ላ ላ፣ ንዓኣ ዝኸውን ሓፂር መልሲ ኣለኒ። ንኩለን ብማዕረ ፈትወን ይብለካኒ። እወ፣ እወ። እሱ ሓሶት እዩ። ነዚአን ጥራሕ እየ ዝፈቱ ከዓ ኣይብለካን። ንሱ እውን ማዕረ እቲ ቀዳማይ ልክዕ ስለ ዘይመስለኒ። ኣኺልዋ ስለዚ፣ ተመልሲ? እወ፣ ግጡም መልሲ የብለይን። ጽቡቕ። ይቕረታ፣ ይቕረታ። ሕራይ ቀባኢ ሚካኤል ኣዶናይ፣ ኣብ ሃገርና እቲ ዝውቱር ቅዲ ኣሰኣእላ እንታይ እዩ? ዝውቱር ዝበሃል። እብለካሲ፣ ብዛዕባይ ድየ ክሕተት ዘለኒ? ኖ፣ ፍልይ ዝበለ እቲ ሕቶሲ፣ ብዛዕባ ከም ስለምንታይ ገዲም ብዛዕባ ሃገርን ብዛዕባ ከምዚ ኣጸቢቕካ ተግፍሖሲ እንታይ ማለትሲ፣ ምስ ተመክሮታተይ ዝተኣሳሰር ኣብነታት ዝኸውን ስርሓት ገለ ክኸውን ኢለ ዝቐረብክዎ ኣሎ፣ ናብኡ ገጽካ ትወስደኒ የለኻን። ኣነ ይቕረታ? ይቕረታ፣ ደሓን። ኣይ፣ ሕራይ፣ ብዙሕ ግዜ ሓሳባትካ ብሕብሪ ኢኻ ትገልጽ፣ ከም ቀባኢ መጠን። ካብ ኩሎም ሕብርታት ነየናይ ትፈቱ ሕጂ ንኣብነት? እዚኣ እውን ቀላል ሕቶ መስለኒ። ላላ፣ ስሓቓት በዚሑ፣ ይቕረታ በዚሑ፣ ገለ ብለካሲ። እንታይ፣ ንምንታይ? Thank you very much። እዚኣ መዘንግዕ ካሜራ ምዃና ጸዊቶምልና እንድዮም፣ ኣነ ኣብ መንጎ እየ ፈሊጠያ፣ ገርመካ። ኦኬ፣ ሕራይ፣ thank you very much። እንታይ፣ ኣነ ከም ርዳእ ተረዲእና ኣሎ። ስለምንታይ ኢኻ ከም ዘለኻ ኖ፣ ኖ፣ እቲ መልሲ ክብድ ክብድ ብምባሉ ከቢዱ ወይ ንውልቀይ፣ ንስኻ ሕጂ ከም ሓደ ገዲም ቀባኢ መጠን እዩ እቲ ሕቶ ኣዳሊናዮ ዘለና። ፈሊና እኮ ብኸምኡ እዩ። ስለዚ ሲ ከም ሓደ ገዲም ክኢላ ቀባኢ፣ ከም መምህር፣ እቲ ሕቶ ሲ ዋላ ብሓፈሻዊ ተኾነስ ትጸልኦ ኢልና ሳይ ንግምትን። ምናልባት ሓደ ተመክሮ ዘለዎ ዝጅምር ሰብ ከምኡ ኢልካ ክትሓቶ ከለኻ እንታይ እዩ ክብል ይኽእል ይኸውን። ስለዚ ሲ ከቢድ ሕቶ ኣይመስለንን ኣነ። እቲ ሕቶ ስለምንታይ ትጸልኦ ኣለኻ ሚካኤል? ነየናይ ሕብሪ ትፈቱ? ኣይነግረካን። ምስ ሕብሪ፣ ምስ ቅብኣ። ኣይነግረካን። ሓልፋ ንኽእል ኢና። ወላ ሓንቲ ጸገም የለን። እስኻሲ ከም ቀባእ ብሕብሪ ኢኻ ሓሳባትካ ትገልጽ ኢልካኒ። ኣብ እወ። ኣበየናይ እዋን ከምኡ ክብል ሰሚዕካኒ ንዓይ? ኖ፣ ኖ፣ ቀባእቲ ብሓፈሻ ከምኡ እዮም። እዋ፣ ጸሓፊ ብቢሮ ሓሳቡ ይገልጽ። እሞ ብሓፈሻ ቀባኢ፣ ትዛረብ ኣለኻ ዮናስ፣ እወ። ብሓፈሻ ትዛረብ የለኻን። ኦኬ፣ እዚኣ ሕቶ እዚኣ ሕጂ ከመይ ጌርካ ከም ዝጸላእካ ኣይፈልጥን ኣነ። ሕጂ ዝያዳ ምስ ቅብኣ ክንብል ከለና ኩሉ ግዜ ከለርስ ኣሎ፣ ሕብርታት ኣሎ። ካብዚ ሕብርታት እዚ ዝያዳ ዝምስጠካስ ኣየናይ እዩ? ሓንቲ እሞ ንዓኻ ባህ ክብለካ ምእንቲ ስለ ሕቶ ጌርካ ዝቐርብ ሓደ ስለምንታይ ኣብ መንጎ ንዓይ እንድሕር ንኽሳይ ኢልኩም ሓሲብኩም ኣለኹም ኮይንኩም ኣነ ከምኡ ኢለ ተነጊረ ይመጻኹም ዮናስ። ሶሪ። እዚ እናተሳእኻ፣ እዚ እናበልካ ኖ፣ ኖ። ሕጂ እንታይ ምሰካ? ንዓይ ኣቋሪጻ። ኣለኻ፣ ስለምንታይ ከምኡ ትገብር ከም ዘለኻ እውን ኣይፈልጥን እየ። ደሓን ናብቲ ሕቶታት ዘይንኣቱ ሕጂ። ወላ ሓንቲ እቲ ዘድሊ ወላ ተመለስካዮ እኮ፣ ወላ ሓንቲ ክስታይ፣ ኣብ ቅብኣ ጥራይ ኢኻ ተወሲንካ፣ ስለምንታይ ኣብ ቅርጻ፣ ዝበዝሕ ግዜ ኣብቲ ቅብኣ ጥራይ ኢኻ ቀባኢ ሚካኤል? ስለምንታይ ካብቲ ቅርጻ ኸ ዘይደፋእካሉ ወይ ስለምንታይ ንዕኡ? ጸገምካ እንታይ እዩ ዝመስለኒ፣ ኣብዚ ኣቀራርባ ሕቶ ቅርጻ ከም ዘይገብር ከመይ ቢልካ ፈሊጥካ ዮናስ? ዋ፣ ፈልጠኩም ዲና? I don't know። ኣነ ናትካ ዝያዳ ብክስታይ እየ፣ ከም ቀባኢ እየ ዝፈልጠካ፣ ከም ቅርጻ ደኣ እሞ። ለላ እሞ ኣይረኣኽዋን ኢለ ኣነ። ትቐርብ ዲኻ ትብለኒ እሞ ካባይ ትረኽቦ እምበር ከም ትሑዝ፣ ከም ውዱእ ወሲድካ ኢኻ ትብለኒ ዘለኻ እሞ። እንደ ኣነ ስለምንታይ ኖ፣ ኖ፣ ክትምልሳ እዚኣ እንታይ ትኸብደካ ሕጂ? ወላ ሓንቲ ጸገም የብላን እኮ እዚኣ። ኣብ ቅርጻ ፈታትን እዩ። ኦኬ፣ ጽቡቕ። ግን ኣይትፈታትንን ኢኻ እንዲኻ ትብለን ዘለኻ እሞ፣ ከመይ ገይረ እሞ ክምልሶ ንኹሉ እቲ ሕቶታትካ ክሳይ እናግበርካዮ እሞ? ኖ፣ ብኸምኡ ስለ ዘይፈለጥኩ እያ ኣነ። ኣነ ዝያዳ ሲ ሚካኤል፣ ኣብ ምንታይ እዩ ዝሰርሕ ወይ ኣብ ምንታይ እዩ እቲ ሓይሉ ወይ ዝደፍእ እንተዝብሉና፣ ኣነስ ኣብ ቅርጻ ምበልኩ፣ ከም ደራሲ ካብ ጽሕፍ፣ ካብኡ ፈልጠ። ካብታ ናይ ቅርጺ ግን ምናልባት፣ እስከ ዝፈተንካዮ እንተላ ዘይትገልጸልና፣ ወላ ሓንቲ ጸገም ዘለዎ ኣይኮነን። ብላላ ኣብ ምፍትታን እየ። ማለት ሲ፣ ንህዝቢ ዘውጻእኹ እዚ ዝብሎ ነገር የብለይን፣ ግን ነቲ ዘቕረብካሊ ሕቶ እየ ዝኣረምኩ እምበሪ፣ ኣነ እወ። ቅርጻ ከም ዘለኒ ክብለካ ምእንቲ ኢለ ኣይኮንኩን ኦኬ። ኢለ። ወላ ሓንቲ ክሳይ እኮ እዩ ትምልሶ ኣለኻ እኮ፣ ግን፣ ካልእ ሕቶ ስለ ተጸበኻ ክትኮን ትኽእል ይብል ኣነ። እንታይ ካልእ ሕቶ? ምናልባት፣ እዚ ሕቶ ሲ ፍልይ ኢሉ እኳ ከይከውን፣ ንሕና ሲ፣ እወ። ክሕተት ኢሎምኒ፣ ኣብነታት ዝኸውን ስራሕ እኮ ኣምፅኤ እወ። ዮናስ ኖ። ይርእዮ ነዚ ኣለኹ። ዝምልከት ሕቶ ግን ትሓተኒ ኣለኻን ኖ። ኦኬ። ሓንቲ ጸገም ዘለዎ ኣይኮነን። ሓንቲ እቲ ክምልሶ ትምልሶ። እታ ዝኸበረት ስራሕካ ኣብዚ ናይ ቅብኣ ክንደይ ኣውፅያትልካ ወይ ክንደይ ሸይጠያ ትብል? ነዚ ቀሪብካለይ ዘለኻ ሕቶታት ዘለዋ ምትእስሳር ንገረኒ። ኣነ ሓንቲ ቅብኣ ስለ ዘለኻ፣ ቅብኣ እንዲኻ ዘለኻ። እቲ መሸጥኡ እንታይ ንዓይ ጥራሕ ከም ቀባኢ ዝምልከት ዶ ኣይኮነን? ኖ፣ ንኻልእ እውን ኣብነት ክኸውን፣ ምናልባት ካልኦት ንምንታይ ክስዕብዎ። ኣብነት? ኣብነት ዝኸውን እቲ ስራሕ እዩ። ኣብነት ዝኸውን እቲ ኖ፣ ሰሪሕካ ገለ ትረኽበሉ ክኸውን ኣለካ እኮ። ዝኾነ ሰብ ሰሪሑ ከሲቡ። ከምኡ ድዩ ርእስትና? ኖ፣ ኖ፣ እግረ መገድና ንሓቶ ዘለና እኮ እዩ። ዋላ ሓንቲ ሳይ ዘለዎ ኣይኮነን። እግረ መገዲ ካብዚ ኩሉ ሕቶታት፣ ካልእ ሕቶ ተሳኢኑ ብዛዕባ ስራሕተይ ዝኾነ ነገር ከይበልካንስ፣ ክንመጽእ እኮ ኢና። ብዛዕባ ሓደ ስርሐይ እንታይ ኖ፣ ኖ፣ ሸይጠ ናብኡ ክንመጽእ ማለት ኢና። ጸገም ዘለዎ ኣይኮነን። ክንመጸካ ኢና ናብኡ። እዚ እውን ሒዝካዮ መጺኻ እኮ ኣለኻ። እዚኣ እውን ቀላል ሕቶ መስለና። ነታ ዝኸበረት ስራሕ፣ እቲ ናይ ቅብኣ ዝበሃል ሲ፣ ቀቢእካ ጥራይ ስቕ ኢልካ ተቐምጦን ትወግኖን ኣይኮነን። I don't know። ምስኡ ስራሕ ትሸጦ፣ ገለ እታዊታት ትረኽበሉ፣ ሓገዝ። ዝኾነ መእተዊ እንተጸበቅካላ፣ ዝኾነ ደሓን ጸገም ዘለዎ ኣይኮነን። እቲ ክትምልሶ ዘይደሊ ሕቶ ክንሓልፎ ንኽእል ኢና እኮ። ድራማ፣ ቅብኣ፣ ሓጺር ዛንታ፣ ግጥሚ፣ ኖቭል ትጽሕፍ ኢኻ? ግጥሚ። ሶሪ፣ ይቕረታ። ኖቭል ትጽሕፍ ግጥሚ። ኢኻ? ግጥሚ ኢልካ ነዳሕካ? ኖ፣ ኖ፣ ዛንታ ክብል እየ። ኖ፣ ኖ፣ ኣነ በቲ ዝርእየካ እየ እኮ፣ በቲ ላ እብለካ፣ እወ። ግጥሚ ኢልካኒ እሞ፣ ኣነሲ ግጥሚ ግዜኻ ብኸመይ ኢኻ ትመቓቕሎ? ኤኒወይ፣ ደሓን ምስ ዝተኣሳሰር እዩ። ወለ፣ እቲ ቅድሚኡ ዘሎ ነገር ከይነጸረለይ፣ ግዜ ከመይ ከም ዝመቓቕሎ ከመይ ብለ ክነግረካ ይኽእል፣ ዮናስ? ድራማ፣ ቅብኣ፣ ሓጺር ዛንታ፣ እታ ግጥሚ፣ ግጥሚ ጽሒፍካ ኣይትፈልጥን ኢኻ? ፍጹም። ካባኻ ባዕልኻ ትብለኒ። ኣነ ከም ጸገም ዘሎ ኣይኮነን። ግጥሚ ምጽሓፍ ማንም ጽሕፎ ዘሎ እኮ እዩ። ላ፣ ዋ፣ ንዓባ እየ። ኦኬ። እሞ ዝኾነ ማንም ዝጽሕፎ እዩ። እወ። ማንም ሲ ይቐብእ እንዲ ደኣ። ቆልዓ ከም ዝቐብእ ትፈልጥ ዲኻ? እወ። ብራሻ ትሕዞ፣ ኣብዚ ቴን ሕብሪ ሃቦ፣ ኣሊካ ኣብዚ ለቕለቕ በሎ። ግጥሚ ከም ትጽሕፍ ግን ከምዚ ግጥሚ እውን ይፍትን፣ ይጽሕፍ እዩ፣ ገለስ ከምኡ ሰምዕ ነይረ። ኤኒወይ ግን ክንሓልፋ ንኽእል ኢና። እቲ ትጸልኦ ዘለኻ ሕቶ፣ ግን ንኹሉ ንሓልፎ ኣለና እናበልካስ ዝኾነ ነገር፣ ኖ፣ ገሊኡ እኮ ትምልሶ ኣለኻ። ገሊኡ ትምልሶ ኣለኻ። ንኣብነት ግጥምስ ኣይገብርን እየ ኢልካ። እቲ ግዜኻ ብኸመይ ትመቓቕሎ እቲ ካልእ? ኣነ ዝያዳ ግዜ ኣብ ቅብኣ እየ ዘሕልፎ። ኣብቲ ካልእ ዝቃጸጽ እሞ ብዙሕ ግዜ ዝህቦ ካልእ ንጥፈታት ስለ ዘይብለይሲ፣ ከመይ ገይረ የማቕሮ ኢለ ኣብ ወጥሪ ዝኣትወሉ ምክፍፋል ናይ ግዜሲ የብለይ። ቅብኣ ንዓኻ እንታይ እዩ? ኦኬ። ቅብኣ ንዓኻ እንታይ ማለት? እንታይ ማለት? ከም ምንታይ ኢኻ ትገልጾ? ዝበዝሕ ግዜስ ከምኡ ይብሉ እዮም። ደርፊ ንዓኻ እንታይ ይብልዎም? ሙዚቃ ንዓኻ እንታይ እዩ? እሞ ህይወተይ እዩ ይብሉ እዮም ብዙሕ ግዜ። ሕጂ ንዓኻስ ቅብኣስ እንታይ እዩ? ከም ህይወተይ ኢልካ ዲኻ ትገልጾ? ከም ኤክስፕሬሽን እዩ። ምስኡ ምትእስሳር ኣለካ፣ ምስ ቅብኣ፣ ከም ቅብኣ መጠን። ላ፣ ኣነ ዝገርመኒ፣ ፍሉጥ ዝመልሱ ሕቶ ህይወተይ እዮም ዝብሉ። እወ። ካልኦት ገጠምቲ ዶ፣ ካልኦት ደረፍቲ ትብሎ፣ ከምዚ መልሱ ትግምቶ ወይ ትፈልጦ ነገር ስለምንታይ ትሓተኒ? ኖ፣ ንዓኻ እምበር ዝብሉ ኣለዉ እየ ዝብለካ። ኣበይ ኣሎ? ብዛዕባ ናይ መወዳእታ ነገር ካልኻ ትሓተኒ ዘለኻ? ክንቅጽል ኢና፣ ዋላ ሓንቲ ጸገም ዘይብሉ። እዚ እኮ ልሙድ ሕቶ ኢና ንሓትት ዘለና። እምበኣር፣ በጋጣሚ በዓል ናጽነት። ንዓኻ ጥራይ ኣይኮነን፣ ዋላ ንዓይ ከማን።